ዳግማይ ሰላምታና የብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ህዝባዊ ወፈያ ንምስሳን ማዕከን መኸተ ኮቪድ-19 ይቕጽል ኣሎ። ኣብ ንኡስ ዞባ ሎጎ ዓንሰባ ንጽጉማት ወገናት ገንዘባውን ዓይነታውን ሓገዝ ተገይሩ። ነበርቲ ልዒን ባዳን ቦሎሊን ውጽኢታዊ ወፈራ የካይዱ ኣለዉ። ፕረዚደንት ማሊ ኣብ ሃገሩ ተፈጢሩ ንዘሎ ፖለቲካዊ ወጥሪ ንምህዳእ ከም ዝጽዕር ኣፍሊጡ። ኣሜሪካን ደቡብ ኮርያን ኣብ ጉዳይ ሓውሲ ደሴት ኮርያ ዘትየን። ዜና ብዝርዝር። ኣብ ኣርባዕተ ምምሕዳራት ከባቢ ንኡስ ዞባ ሎጎ ዓንሰባ ንስንኩላን ስድራ ቤት ስውኣትን ጽጉማት ወገናትን ገንዘባውን ዓይነታውን ደገፍ ተገይሩ። ብመሰረት ሓበሬታ ወኪል ኤሪና፣ ኣብ ምምሕዳራት ከባቢ ምለዛናይን ዓዲ ንኣምንን ልዕሊ 150,000 ናቕፋን 19 ኩንታል እኽልን ክከፋፈል እንከሎ፣ ሓንቲ ስማ ክጥቀስ ዘይደለየት ተወላዲት ዓዲ ንኣምን ድማ ኣብታ ዓዲ ኣብ ዝርከብ ቤታ ንእትነብር ስድራ ናይ ሽዱሽተ ወርሒ ክፍሊት ክራይ ገዛ ሓዲጋትሎም። እዚ ከምዚ ኢሉ እንከሎ፣ ኣብ ምምሕዳር ከባቢ መቐርካ ብምኽንያት 20 ሰነ መዓልቲ ሰማእታት ኤርትራ ብህዝቢ ዝተዋጽአ 30,300 ናቕፋ ንስድራ ስውኣት ክዕደል እንከሎ፣ 186 ጽምዲ ኣብዑር ብምውፋር ድማ ናይ ማሕረስ ሓገዝ ተገይሩሎም። ብኻልእ ወገን ድማ፣ ነበርቲ ስቶክሆልም ሽወደን፣ ስድራ ቤት ነፍስሄር ኪዳነ መብራህቱን ነባሪ ዓዲ ጥልያን ኣቶ ደረስ ኣርኣያን፣ ኣብ ደቂ ሽሓይ ኣብ ዝርከብ ገዝኦም ንዝተኻረያ ሰለስተ ስድራ ቤታት ናይ ሽዱሽተ ኣዋርሕ ካብ ክፍሊት ናጻ ኢሎሞም። ማዕከን መኸተ ኮቪድ-19 ንምስሳን ኣብ ውሽጥን ወጻእን ዝግበር ዘሎ ህዝባዊ ወፈያ ይቕጽል ከም ዘሎ ሚኒስትሪ ጥዕና ሓቢሩ። በዚ መሰረት፣ ማሕበር ምትሕግጋዝ 27 ትካላት መጥሓን ንኡስ ዞባ ዱባሩባ 35,000 ናቕፋ፣ ማሕበር ቅዱስ ሚካኤል ተወላዶ ቤት መኻእ ነበርቲ ዋሽንግተን 30,000 ናቕፋ፣ ምምሕዳር ከባቢ ኮይታ 5,000 ናቕፋ፣ ቤት ስፌት ባህላዊ ክዳውንቲ ለተብርሃን ገረዝጊሄር 3,000 ናቕፋ፣ ምምሕዳር ከባቢ ቢሻ 2,327 ናቕፋ፣ ማሕበር ቅዱስ ሚካኤል ዓደገልግል ንኡስ ዞባ ዱባሩባ ተቐማጦ ኣስመራ 2,000 ናቕፋ፣ ማሕበር ምትሕግጋዝ ገብረ መንፈስ ቅዱስ ደቂ ዓዲ ዛምር ተቐማጦ ኣስመራ 2,000 ናቕፋ፣ ማሕበር ገዳይም ስፖርተኛታት ኩዕሶ እግሪ ብርሃን ወጋሕታ 2,000 ናቕፋ፣ ናሽናል ፓስቸርያ 2,000 ናቕፋ፣ ምምሕዳር ከባቢ እንገርነ 2,000 ናቕፋ፣ ትካል መጥሓን ክብረኣብ ገብረስላሴ ድማ 2,000 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም። ብተመሳሳሊ፣ ማሕበር ቅድስቲ ማርያም ዓዲ ደንገል ተቐማጦ ኣስመራ 2,000 ናቕፋ፣ ማሕበር ጋብር ዓዲ ኸልከልቲ ተቐማጦ ኣስመራ 2,000 ናቕፋ፣ ትካል ሓጺንን ዕንጸይትን ኤፍረም ተኪኤ 2,000 ናቕፋ፣ ማሕበር ምትሕግጋዝ ሰላም ደቂ ዘርኢ ሞሲ 2,000 ናቕፋ፣ ማሕበር ኣቡነ ተኽለ ሃይማኖት ንኽዖ ተቐማጦ ኣስመራ 1,500 ናቕፋ፣ ትካል መሸጣ ክዳውንቲ ሉቺ ሃብተኣብ ድማ 1,500 ናቕፋ ወፍዮም። እዚ ከምዚ ኢሉ እንከሎ፣ ፈራሜንታ ራሄል ሚካኤል፣ ትካል መጎጎ ኤሌክትሪክ ኣብርሀ ተስፋማርያም፣ ቦሎኛ ኤሌክትሮኒክስ፣ ፋርማሲ ሕሩይ ጻዕዳ ክርስትያን፣ ከምኡውን ክልተ ስሞም ክጠቕሱ ዘይደለዩ ሓሓደ ሽሕ ናቕፋ፣ ቤተ ክርስትያን ኪዳነ ምሕረት ጉላ፣ ቤተ ክርስትያን ቅድስቲ ማርያም ገርገርን ቤተ ክርስትያን ቅድስቲ ማርያም መጋውዳን ድማ ብድምር 1,800 ናቕፋ ኣበርኪታ። ብኻልእ ወገን፣ ብምኽንያት 20 ሰነ መዓልቲ ሰማእታት ኤርትራ፣ ኣብ ከተማ ሽቱትጋርትን ከባቢኣን ጀርመን ዝነብሩ ዜጋታት 8,265 ዩሮ፣ ኣብ ከተማ ካርልስሩህን ከባቢኣን ዝቕመጡ 2,600 ዩሮ፣ ኣብ ከተማ ከለንን ከባቢኣን ዝነብሩ 3,120 ዩሮ፣ ስድራ ነፍስሄር ወይዘሮ ፍቓዱ ቀለታ ድማ 1,000 ዩሮ ንመሰሰኒ ማዕከን ሕድሪ ሰማእታትን ደገፍ ንስድራ ስውኣትን ከም ዝወፈዩ ካብ ሃገራዊ ሽማግለ ጀርመን ዝበጽሐና ሓበሬታ ኣፍሊጡ። ኣብ ንኡስ ዞባ ገላዕሎ ነበርቲ ከባቢታት ልዕን ባዳን ቦለልን ካብ ወርሒ ጉንበት ኣትሒዞም ኣብ ምዕቃብ ማይን ሓመድን ውጽኢታዊ ወፈራ የካይዱ ኣለዉ። እተን ከባቢታት መዓልታዊ ልዕሊ 200 ጉልበት ሰብን 12 ጽማድ ኣብዑርን ብምፋር፣ ብሰንኪ ውሕጅ ዝተበላሸወ ዓግማት ኣብ ምጽጋንን ካናላታት ማይ ኣብ ምትዕርራይን ይነጥፉ ከም ዘለዉ ወኪል ኤሪና ሓቢሩ። ኣመሓዳሪ ንኡስ ዞባ ገላዕሎ ኣቶ ማሕሙድ እብራሂም ነቲ ዝካየድ ዘሎ ንጥፈታት ድሕሪ ምምጓስ፣ ማይን ሓመድን ከይዓቀብካ ዝካየድ ሕርሻዊ ልምዓት ውጽኢታውነት ስለ ዘይብሉ፣ ብዝለዓለ ክቕጽልዎን ክከታተልዎን ከም ዝግባእ ኣዘኻኺሩ። ነበርቲ ብወገኖም ንስራሕን ኣፍራይነትን ዘለዎም ተበግሶን ጽሬቱን ድልውነትን ብምርግጋጽ ሩባ ኣልሓረጋሊ ብማሽነሪ ምስ ዝእለ ዘካይድዎ ዘለዉ ጻዕሪ ዝበለጸ ውጽኢት ክርከቦ ከም ዝኽእል ገሊጾም። ካብ ማእከል ምምሕዳር ከባቢ ባዳ 6 ኪሎ ሜተር ርሒቐን ዝርከባ ዓድታት ልዕን ባዳን ቦለልን ብመጓሰን ሕርሻን ዝናበሩ ልዕሊ 4000 ነበርቲ ኣለውወን። እዚ ድምፂ ሓፋሽ ኤርትራ እዩ። ፕረዚደንት ማሊ ኢብራሂም ባቡበከር ኬታ ኣብ ሃገሩ ተፈጢሩ ንዘሎ ናይ ድሕረ ምርጫ ፖለቲካዊ ወጥሪ ንምህዳእ ንገለ ካብቶም ኣብ ባይታዊ ምርጫ ተወዳዲሮም ዘይተዓወቱ ኣባልነት ባይቶ ክፍቀደሎም ምዃኑ ኣፍሊጡ። እቲ ስጉምቲ ነቲ ኣንጻር መንግስቲ ዝቐንዐ ንዋርሒ ዝቐጸለ ናይ ተቃውሞ ሰልፍታት ብኸፊል ክህድኦ ከም ዝኽእል ይግለጽ እኳ እንተሎ፣ ኣብ ውፅኢት ምርጫ ምድንጋር ከም ዝነበረ ዝገልጹ ተወዳደርቲ ግን ነዚ ብፕረዚደንት ኬታ ዝቐረበ ሓሳብ ነጺጎም ኣለዉ። ኣብቲ ኣብ ዝሓለፈ ወርሒ መጋቢት ዝተኻየደ ምርጫ ፕረዚደንት ኢብራሂም ባቡበከር ኬታ ዝመርሖ ሰልፊ ከም ዝተዓወተ እዩ ላዕለዋይ ቤት ፍርዲ ማሊ ገሊጹ። ድሕሪ እቲ ምርጫ ኣብታ ሃገር ሓያል ህዝባዊ ተቃውሞ ከም ዝቐጸለ ጸብጸባት ዜና ይሕብሩ። እቲ ናይ ተቃውሞ ሰልፊ ኣብታ ምዕራብ ኣፍሪቃዊት ሃገር ተፈጢሩ ንዘሎ ጸጥታዊ ዘይርግኣት መሊሱ ከም ዘጋድዶ ናይ ቀረባ ተዓዘብቲ ይገልጹ። ኣብ ማሊ ናይ ድሕረ ምርጫ ህዝባዊ ተቃውሞታት ክኽሰት እዚ ናይ ፈለማ እዋን ከም ዘይኮነ ዝፍለጥ ኮይኑ፣ ብሰንኩ ሰብኣውን ጸጥታውን ክሳራ ከም ዝወርድ ንኩነታት እታ ሃገር ብቐረባ ዝከታተሉ ወገናት ይሕብሩ። ፍሉይ ልኡኽ ኣሜሪካ ኣብ ደቡብ ኮርያ ስቴፈን ቤጉን ትማሊ ብዛዕባ ቅልውላው ሓውሲ ደሴት ኮርያ ምስ ፕረዚደንት ሙን ጃይ ኢን ዘትዩ። ኣብቲ ርክብ ብዛዕባ ዝተበጽሐ ምርዳእ ዝገልጽ ሓበሬታ እኳ እንተዘየለ፣ ቅልውላው ሓውሲ ደሴት ኮርያ ብሰላማዊ መንገዲ ክፍታሕ ዝብል መርገጺ ከም ዘለዎ ስቴፈን ቤጉን ገሊጹ። ብዘይካዚ ፕረዚደንት ደቡብ ኮርያ ሙን ጃይ ኢንን ስቴፈን ቤጉንን ደቡብ ኮርያ ንወተሃደራዊ ወፍሪ ኣሜሪካ ክትከፍሎ ብዛዕባ ዘለዋ መጠን ገንዘብ ተመያይጦም። ኣብ ደቡብ ኮርያ ኣስታት 30,000 ወተሃደራት ኣዋፊራ ዘላ ኣሜሪካ፣ መንግስቲ ደቡብ ኮርያ ነቲ ወፍሪ ዝኸፍሎ መጠን ገንዘብ ከዛይዶ እያ ክትጽውዕ ጸኒሓ። እዚ ከምዚ ኢሉ እንከሎ፣ ሰሜን ኮርያ ምስ ኣሜሪካ ኣብ ሓድሽ ዲፕሎማስያዊ ዘተ ከም ዘይትኣቱ ትሕብር ኣላ። ኣቐዲሙ ዝተኻየደ ዲፕሎማስያዊ ጻዕሪ ካብ ፖለቲካዊ ሃልኪ ሓሊፉ ኣብ ባይታ ዘምጸ ለውጢ ከም ዘየለ ዝሓበረ ሰሜን ኮርያ፣ ናይ ዘተ መደብ ከም ዘይብላ ብተወሳኺ ኣፍሊጣ። ካብ 2018 ኣብ መንጎ ኣሜሪካን ሰሜን ኮርያን ክካየድ ብዝጸንሐ ዲፕሎማስያዊ ርክባት፣ ቅልውላው ሓውሲ ደሴት ኮርያ ክሃድእ ከም ዘይክእል እዩ ክግመት ጸኒሑ። ይኹን እምበር፣ እቲ ዲፕሎማስያዊ ተበግሶ ሃንደበት ድሕሪ ምቁራጹ ዳግማይ ከም ዘይተጀመረ ዝሕብሩ ጸብጻባት፣ ክልቲአን ሃገራት በቲ ጉዳይ ንሓድሕደን ይወቃቐሳ ከም ዘለዋ ተፈሊጡ ኣሎ። ዝኸበርኩም ሰማዕትና፣ ዜና ንምጥቕላል ቀንዲ ነጥብታት ዜና ክደግመልኩም። ህዝባዊ ወፈያታት ንምስሳን ማዕከን መኸተ ኮቪድ-19 ይቕጽል ኣሎ። ኣብ ንኡስ ዞባ ለጎ ዓንሰባ ንጽጉማት ወገናት ገንዘባውን ዓይነታውን ሓገዝ ተገይሩ። ነበርቲ ልዕን ባዳን ቦሎልን ውጽኢታዊ ወፈራ የካይዱ ኣለዉ። ፕረዚደንት ማሊ ኣብ ሃገሩ ተፈጢሩ ንዘሎ ፖለቲካዊ ወጥሪ ንምህዳእ ከም ዝጽዕር ኣፍሊጡ። ኣሜሪካን ደቡብ ኮርያን ኣብ ጉዳይ ሓውሲ ደሴት ኮርያ ዘትየን። ዜና በዚ ይፍጸም።